ደጋጊምኪ ድመቒ ከም ሓቂ። መብዛሕትኡ ግዜኻ ትህቦም ኣብ ከባቢኻ ዘለዉ ሰባት ምስ ኣስተብሃልካ፣ "እዚ ድዩ ብሓቂ ንዓይ ዝምጥን ቦታ?" ኢልካ ሓሲብካ ትፈልጥ ዶ? ምናልባት እቶም ኣብ ዙርያኻ ዘለዉ ሰባት ዝቐረቡ መሓዙትካ ክኾኑ ይኽእሉ እዮም። ምናልባት ዘዘናግዑ እሙናት፣ ኩሉ ግዜ ድማ ምሳኻ ዘለዉ ኣዕሩኽትኻ ክኾኑ ይኽእሉ እዮም። ግና ምስኣቶም ብምዃንካ ኣብ ውሽጥኻ ገለ ዝጎደለ ነገር ከም ዘሎ ይስምዓካ። ማለት ምስኣቶም ኮፍ ኢልካ ግዜ ካብ ተሕልፈሉ እዋን ከምዚ ዘይትልወጥ ዘለኻ፣ ሕልምታትካ እናሃሰሰ ከም ዝኸይድ ዘሎ ኮይኑ ይስምዐካ ዶ? እቲ መምህር ውልቃዊ ዕቤት ዝኾነ ጂም ሮን ሓደ እዋን ከምዚ ኢሉ ነይሩ፣ "ንስኻ ማእኸላይ ውጽኢት ወይ ድማ ኣቨሬጅ ናይቶም መብዛሕትኡ ግዜኻ ትህቦም ሓሙሽተ ኣብ ከባቢኻ ዘለዉ ሰባት ኢኻ።" እቲ ህይወትካ ተዓጊቱሉ ወይ ብዘይ ዕቤት ደው ኢልካ ዘለኻሉ ምኽንያት ምስ ክእለትካ፣ ጻዕርኻ ወይ ዕድልካ ዝኾነ ዝምድና የብሉን። የግዳስ ምስቶም ኣብ ዙርያኻ ኮፍ ዝበሉ ሰባት ዝተኣሳሰር እዩ እንተበልኩኻኸ ምኣመንካኒ ዶ? እዛ ዛንታ ናይ ሓደ ንኣዕሩኽቱ ኣዝዩ ዝፈቱ ግን ከኣ ክሳብ ሓላፊኡ ፈጺሙ ክርስዖ ዘይክእል ሕቶ ዝሓቶ ግን ቀስ ብቐስ እቲ ሕማቕ ባህርያት ኣብ ምውራስ ዝነበረ መንእሰይ እዩ። ክሳብ መወዳእታ ምሳይ ምስ ትጸንሕ ካብዚ ዛንታ ብዙሕ ከም ትኸስብ ርግጸኛ እየ። ቅድሚኡ ግን ኣብዚ ቻነል ሓድሽ ተኾንካ ሳብስክራይብ ግበር፣ ነዛ ቪድዮ ድማ ላይክ ሃባ፣ ናብ መቕርብካን ፈተውትኻን ሸር ብምግባር ድማ ኣካል ዝዕብየት ግበሮም። ኣበይ ሃገር ኮይንካ ነዛ ትሕዝቶ ትሰምዓ ኣለኻ ድማ ኣብ ቦታ ኮመንት ግደፈለይ። ክብሮም ቅድሚ 10 ዓመት ኣቢሉ ኣብ ንእስነቱ ዝተሰደደ ኣብ ከተማ ኣዲስ ኣበባ ዝቕመጥ ወዲ 26 ዓመት ስደተኛ እዩ። ናብራ ኣዲስ ኣበባ ድማ ሓንቲ ስራሕ ዘይብልካ ናይ ሓወላ ገንዘብ ጥራይ እናተጸበኻ ምንባር ኣዝዩ ኣጽሊእዎ ነበረ። ንሱ መብዛሕትኡ ግዜ ካብ ኣሕዋቱ ብሓወላ ዝመጾ ገንዘብ ይጽበ። እቲ ገንዘብ ክውዳእ ከሎ ግን ኣብ ሓንቲ ንእሽቶ እንዳ ቀምቃሚ ተቖጺሩ ይሰርሕ። ኢዱ ኣዝዩ ውሕሉል ስለ ዝኾነ ዓማዊል ነቲ ኣቀማቕምኡ ስለ ዝፈትውዎ እቲ ዋና ትካል ኩሉ ግዜ ክሰርሓሉን ኣብ ትካሉ ምስኡ ክጸንሕን ይደልዮ ነበረ። ክብሮም ግና ቅድሚ ናብ ስደት ምውጽኡ ተመሃራይ ከሎ ምምሃርን ምንባብን ኣዝዩ ዝፈቱ ንፉዕ ኣንባቢ፣ ተመራማርን በሊሕ ተመሃራይን ነበረ። ሓደ እዋን ንመምህሩ፣ "ሓደ መዓልቲ ናይ ገዛእ ርእሰይ ንግዲ፣ ምናልባት ዓብዪ እንዳ ቀምቃሚ ክኸፍት ከም ዝደሊ" ሕልሚ ነጊርዎ ነይሩ። መምህሩ ፍሽኽ ኢሉ፣ "ነዚ ጥራይ ዘይኮነስ ካብኡ ንላዕሊ ንምፍጻም ዘኽእል ኣእምሮ ኣለካ፣ በርትዕ፣ ቀጽል" ኢልዎ ነበረ። ክብሮም ብሰንኪ ስደት ሕልሙ ከግህድ ኣይከኣለን። ኣብ ኣዲስ ኣበባ ገሊኦም መተዓቢቱ፣ ገሊኦም ኣብ ስደት ዝተላለዮም ሓሙሽተ ኣዕሩኽቱ ነይሮሞ። ኣዕሩኽቱ ጥዑም ባህርያት ዝነበሮም፣ ኣዝዮም ዘኽብርዎ እዮም ነይሮም። ካብኡ ወጻኢ እውን ሓደገኛታት ወይ ገበነኛታት ኣይነበሩን። ሓወላ እናተጸበኻ ስራሕ ካብ ምጽላእ ካልእ ሕማቕ ባህሪ ዘይነበሮም፣ ሰሓቕ፣ ጸወታ ዘብዝሑ ኣዝዮም ቀረብቱ እዮም ነይሮም። ኩሉ ግዜ ምሸት ድሕሪ ስራሕ ኣብ ሓደ ኩርናዕ እቲ ጎደና ኣብ ትርከብ ዝእከቡላ እንዳ ሻሂ ይራኸቡ ነበሩ። ዕላሎም ኩሉ ግዜ ተመሳሳሊ እዩ ነይሩ። ብዛዕባ ዘይሰለጠ ፕሮሰስ፣ ብዛዕባ ናይ ቋንቋ ጸገም፣ ብዛዕባ ዝደንጉየ ናይ ሓወላ ገንዘብን ሸርፍን ዶላርን፣ ካልእ ግዜ ድማ ብዛዕባ ክቕይርዎ ዘይክእሉ ፖለቲካ፣ ውጽኢት ኩዕሶ እግሪ፣ ብዛዕባ ጽቡቓት ኣጓላት፣ ብዛዕባ ወቐሳን ምምርራርን ዋና ገዛኦም፣ ከምኡ እውን ቅድሚ ሕጂ 100 ግዜ ዝኸውን ብዛዕባ ዝተዛረብዎ ኣብ ዓዲ ዝገደፍዎ ህይወት የዕልሉ ነበሩ። ሓደ መዓልቲ እኳ ብጌጋ ብዛዕባ መጻኢኦም፣ እንታይ ክሰርሑ ከም ዝደልዩ፣ እንታይ ክመሃሩ ከም ዝደልዩ፣ ከመይ ዓይነት ህይወት ክሃንጹ ከም ዝደልዩ ተዘራሪቦም ኣይፈልጡን። ሓደ እዋን ቅድሚ ናብ ስደት ምብጋሶም ተስፋ ዝነበሮም መናእሰያት፣ ሕጂ ግና ኣብታ ጸባብ እንዳ ሻሂ ተሓጺሮም፣ ካብኣቶም ዝኾነ ሓድሽ ህይወት ዝሃንጽ ኣይነበሮምን። ዝኾነ ሓድሽ ነገር ማለት ብዛዕባ ቴክኖሎጂ፣ ቋንቋ፣ ኦንላይን ኮርስ ዝመሃር ሰብ ኣይነበሮምን። ብዛዕባ መጻኢ ዝዛረብ እውን ኣይነበረን። ብሓፈሻ ካብኣቶም ወላ ሓደ ሓድሽ ክእለት ክመሃር ዝፍትን ኣይነበረን። ምኽንያቱ ንሕና ስደተኛታት ኢና፣ ካብዚ ንላዕሊ መጻኢ የብልናን ዝብል እምነት ስለ ዝነበሮም። ክብሮም ዋላ እኳ ካብኣቶም ዝሓሸ ሞያ፣ ብልሕን ሕልምን ይንበሮ፣ ግን ቀስ ብቐስ ከይተፈለጦ ናብኣቶም እናተቐየረ ይኸይድ ነበረ። ሶፍያ ጓል ኣሞኡ ብዕድመ ምዕባዩ ኮይና ቀዲማቶ ናብቲ ዓዲ መጺኣ ፕሮሰስ ትጽበ ነበረት። ዋላ እኳ ናይ ወጻኢ ሃገር ፕሮሰስ ይንበራ፣ ተዛንያ ግን ኣይትፈልጥን። ኩሉ ግዜ ወይ ኮርሳት ትወስድ፣ ወይ መጽሓፍቲ ተንብብ፣ ወይ ቋንቋ ትመሃር ነበረት። ኣብ ነፍሲ ወከፍ ወርሒ ሓደ ግዜ ንክብሮም እንክትበጽሖ ድማ፣ "ቋንቋ ተመሃር፣ ኮርስ ውሰድ፣ ኣብቲ እንዳ ቀምቃሚ ሸለል ከይበልካ ስራሕ" እናበለት ትምዕዶ ነበረት። ናይ ክብሮም መልሲ ግን ተመሳሳሊ እዩ ነይሩ። እንታይ እሞ ስኢነ? ኣብዚ ዓዲ ተስፋ የለን። እንታይ ክገብር ኢልክኒ? ደመወዘይ ውሑድ እዩ። ሕጂ እውን ምስ ኣዕሩኽተይ ጽቡቕ ይዘናጋዕ ኣለኹ ይብላ ነበረ። ሶፍያ ርእሳ ብምንቕናቕ ጥራይ ብሓዘን ፍሽኽ ኢላ ናብ ገዛኣ ትምለስ ነበረት። ሓደ ሓደ ምሸት ኣዕሩኽቱ ናብ ገዝኦም ምስ ከዱ፣ ዋላ እኳ እቲ ሻሂ ዝሰትዩሉ ትካል እንተተዓጽወ፣ ክብሮም ኣብቲ ጸጥ ዝበለ ጎደና ኮፍ ኢሉ ንበይኑ ይተርፍ ነበረ። ናብ ገዝኡ ምእታው ጸሊእዎ ድማ ኣብ ሶሻል ሚድያ ስክሮል እናገበረ ብዕድመ ማዕሪኡ ወይ ምንኣሱ ዝኾኑ ሰባት ዝተፈላለየ ነገራት ክገብሩ፣ ማለት ብዛዕባ ንግዲ፣ ብዛዕባ ጉዕዞ፣ ብዛዕባ ዛንታታት እናቕረቡ ብዙሕ ሰባት ክከታተሎም ህቡባት ክኾኑ ይርኡ ነበረ። ኣብ ውሽጡ ድማ ሓደ ድምጺ ብሕሹኽታ፣ ከምቶም ትሪኦም ዘለኻ ንስኻ እውን ክትከውን ምኽኣልካ ነይርካ ክብሎ ጀመረ። ግና ንጽባሒቱ ምሸት እውን ክብሮም ተመሳሳሊ ኣብ ዙርያ እቲ ተመሳሳሊ ጠረጴዛ ምስቶም ተመሳሰልቲ ሓሙሽተ ኣዕሩኽቱ ኮፍ ብምባል ነቲ ተመሳሳሊ ዕላላት እናደገመ ይስሕቕ ነበረ። እቲ ናይ ለውጢ ባህጊ ድማ እናሓደረ ቀስ እናበለ ካብ ውሽጡ ይጠፍእ ነበረ። ክብሮም ዝመጾ ናይ ሓወላ ገንዘብ ምስ ወደአ ከም ኣመሉ ሓደ ረቡዕ ናብቲ እንዳ ቀምቃሚ ከይዱ ስራሕ ጀመረ። እቲ ሓላፊኡ ክእለቱ ስለ ዘድንቖን ብዙሕ ዓሚል ስለ ዝስሕበሉን ኣብ ዝመጽኣሉ ሃንጎፋይ ኢሉ እዩ ዝቕበሎ ነይሩ። ሓደ ዓሚል ናብቲ ክብሮም ዝሰርሓሉ ወንበር ደየበ። እቲ ሰብኣይ ኣብ መወዳእታ 50ታት ዕድሚኡ ዝርከብ ኮይኑ ንሓደ ዓቢ ኣኼባ ኣብ ምድላው ስለ ዝነበረ ጸጉሩን ጭሕሙን ጽቡቕ ገይሩ ክስተኻኸል ኣዘዘ። ክብሮም ነቲ መቐምቀሚ ማሽን ኣልዒሉ ስርሑ ጀመረ። እቲ ዓሚል ብመስትያት ገይሩ ነቲ ክብሮም ዘርእዮ ዝነበረ ጥንቃቐን ቅልጣፈን የስተብህለሉ ነበረ። ክብሮም ነቲ ቅርጺ ብጥንቃቐ የስምሮ፣ ነቲ ጸጉሪ ድማ ምስ ቅርጺ ገጹ እቲ ሰብኣይ ብዝሰማማዕ መገዲ የስተኻኽሎ ነበረ። እቲ ሰብኣይ ጸጉሩ ተቐምቂሙ ምስ ተወደአ፣ ነቲ ቅርጺ ኣዚኻ ጽፉፍ ጌርካዮ፣ ነቲ ጸጉረይ ድማ ብልክዕ ኣስተኻኺልካ ምስ ርእሰይ ከም ዝኸይድ ጌርካዮ። ቅድሚ ሕጂ ከምዚ ተቐምቂመ ኣይፈልጥን እየ። እዚ ዘለካ ተውህቦ ስራሕ ጥራይ ኣይኮነን፣ እዚ ኣዝዩ ጸጋ እዩ። እዚ ተፈጥሮኣዊ ስነ ጥበባዊ ክእለት እዩ በሎ ተገሪሙ። ክብሮም እንታይ ክምልስ ከም ዘለዎ ጠፍኦ። ቅድሚ ሕጂ ኣብቲ እንዳ ቀምቃሚ ክሰርሕ ከሎ ዓማዊል ጽቡቕ፣ ብጣዕሚ የቐንየለይ ይብሉ እምበር ከምዚ ዝበለ ናይ ክእለት ትዕዝብቲ ሂቦሞ ኣይፈልጡን። እቲ ዓሚል ብስራሕ ክብሮም ኣዝዩ ተሓጒሱ ጽቡቕ ሞቕሽሽ ሂብዎ ወጸ። በዓል ዋና ናይቲ እንዳ ቀምቃሚ ዝኾነ ኣቶ በራኺ ነዚ ኩሉ ኩነታት ብትዕዝብቲ ይከታተል ነበረ። ኣቶ በራኺ ንብዙሕ ዓመታት ኣብ ኣዲስ ኣበባ ዝተቐመጠ ኤርትራዊ ኮይኑ፣ ንክብሮም ድማ ብሳላ እቲ ውሕሉል ስርሑን ዓማዊል ዝህብዎ ኣድንቖትን ኣዝዩ እዩ ዝፈትዎ። ካብ ምፍታው ሓሊፉ በዚ ሞያኡ ኣብ ዝለዓለ ደረጃ ክበጽሕ ክሕግዞ ይደሊ ነበረ። እቲ ዓሚል ምስ ወጸ፣ ኣቶ በራኺ ናብ ክብሮም ቀረበ እሞ ሓደ ተራ ዝመስል ዘረባ ተዛረቦ። ክብሮም፣ ትርፊ ግዜኻ ምስ መን ኢኻ ተሕልፎ? ኢሉ ሓተቶ። ክብሮም ዘይተጸበዮ ሕቶ ስለ ዝነበረ፣ ኣዒንቱ ሰምሰም እናበለ፣ ምስ ኣዕሩኽተይ፣ ስለምንታይ ሓቲትካኒ? ኢሉ ተገምጢሉ ሓተቶ። ኣቶ በራኺ ብህድኣት ፍሽኽ ምስ በለ፣ ምኽንያቱ ኣብዚ እንዳ ቀምቃሚ ይኹን ኣብ ካልእ ቦታን ኣጋጣምን ብዙሓት ከማኻ ክእለት ዘለዎም ስደተኛታት መናእሰያት ርእየ ኣለኹ። እቶም ኣብ ህይወቶም ፈጺሞም ዘይዓበዩ መናእሰያት ከኣ ኩሉ ግዜ ነዛ ሕቶ እዚኣ ተመሳሳሊ መልሲ ኣለዎም። ግዜኦም ምስቶም ለውጢ ዘይብህጉ ሰባት እዮም ዘሕልፍዎ በሎ። ክብሮም እታ ዘረባ ዝተሰወጠቶ መስል ክሓስብ ስቕ ኢሉ እንከሎ ኣቶ በራኺ ክዛረብ ቀጸለ። ተውህቦ ዘለካ መንእሰይ ኢኻ። ግና ተውህቦ ብዘይ ትኽክለኛ ሃዋህው ወይ ከባቢ ልክዕ ኣብ ጽርግያ ከም ዝተዘርአት ዘርኢ እዩ። እቲ ዘርኢ ብህይወት ትህሉ ትኸውን፣ ግና ፈጺማ ነቲ ጽርግያ ሓሊፋ ኣይትበቁልን እያ። ብዝኾነ፣ እንድሕር ሕጂ ዘለኻዮ ህይወት ናይ ምቕያር መደብ ሃልይካ፣ ደውለለይ እሞ ናብ ሓደ ሰሚናር ክወስደካ እየ ኢልዎ ገዲፍዎ ከደ። ክብሮም ከም ልማዱ ኣብቲ ምሸት እውን ናብ እንዳ ሻሂ ከደ። መሓዙቱ ድሮ ኣብኡ ጸንሕዎ። በቃ ከምቲ ኩሉ ግዜ ተመሳሳሊ ጠረጴዛ፣ ተመሳሰልቲ ሰባት፣ ተመሳሳሊ ዕላል፣ ግን ኣብ ውሽጢ ክብሮም ገለ ዝተቐየረ ነገር ነበረ። ንፈለማ እዋን ንዘረባ መሓዙቱ ብእዝኑ ክሰምዖ፣ ምስኦም ክስሕቕ ጥራይ ዘይኮነስ፣ ኣጽቂጡ ጽን ኢሉ ከስተውዕለሎም ጀመረ። ሓደ ካብቶም ኣዕሩኽቱ ንሳልሳይ ተኸታታሊ ሰሙን ብዛዕባ እቲ ሓዉ ዝሕውለሉ ዋሕዲ ገንዘብ የንጸርጽር ነበረ። ግና ባዕሉ ስራሕ ንምስራሕ ዝገበሮ ዋላ ሓንቲ ስጉምቲ ኣይነበረን። እቲ ሓደ ዓርኮም ድማ ንሓደ ንእሽቶ ናይ ገዛእ ርእሱ ቢዝነስ ዝጀመረ ከምኡ ዝበለ ስደተኛ ጎረበቱ የላግጸሉን ምስክን ይብሎ ነበረ። ሓደ ድማ ኣብ ቴሌፎን ስክሮል እናገበረ ኣካሉ እምበር ቀልቡስ ምስኦም ኣይነበረን። ክብሮም ዙርያ እቲ ጠረጴዛ ጠመተ። ሓሙሽተ ወናብር፣ ፈጺሙ ናይ ለውጢ ሽውሃት ይኹን ባህጊ ዘይነበሮም ሓሙሽተ ኣዕሩኽቱን ንሱ ድማ እቲ ሻድሻይ ነበረ። ብኡ ንብኡ ዘረባ ኣቶ በራኺ ዘከረ። ተኽእሎ ብዘይ ትኽክለኛ ሃዋህው ወይ ከባቢ ኣብ ጽርግያ ከም ዝተዘርአ ዘርኢ ማለት እዩ ዝበሎ ናብ ኣእምሮኡ መቓልሕ ገበረ። ኣብታ ምሸት እቲኣ ክብሮም ንፈለማ እዋን ካብቲ እንዳ ሻሂ ኣቐዲሙ ናብ ገዝኡ ተበገሰ። ናብ ገዝኡ ምስ ከደ ኣብ ጠረጴዛኡ ኮፍ ኢሉ ብዛዕባ እቲ ሓላፊኡ ዝበሎ ሰሚናር ክሓስብ ድሕሪ ምጽናሕ ቴሌፎኑ ኣልዒሉ ቴክስት ጸሓፈ። ሰላም ባባ በራኺ፣ ይቕረታ፣ እዚ ቀዳማ ሰናብቲ እቲ ዝበልካኒ ሰሚናር ኣሎ ድዩ የለን? ኢሉ ጸሓፈሉ። ኣቶ በራኺ ከይደንጉየ መለሰሉ። እወ ኣሎ ክብሮም ወደይ፣ ቀዳም ሰዓት 9 ንግሆ ክድውለልካ እየ፣ ብሓንሳብ ክንከድ ኢና በሎ። ቀዳም ንግሆ ኣቶ በራኺ ደዊሉሉ። ክብሮም ኣብ ህይወቱ ንፈለማ እዋን ናብ ሓደ ናይ ሰሚናር ኣዳራሽ ኣተወ። ኣብ ዘይቦታኡ ዝተረኸበ ኮይኑ ድማ ተሰምዖ። ኣብ ዙርያኡ ዝነበሩ ኩሎም ካብኡ ዝያዳ ዝማዕበሉ፣ ርእሰ ምትእምማን ዘለዎም፣ ዝያዳ ዕላማ ዘለዎም መስሉ ነበሩ። ኖት ሒዞም ሕቶታት ይሓቱ። ዕላማ ምህላው ከም ንቡር ነገር ብዝመስል ኣገባብ ብዛዕባ ዕላማታቶም ይዛረቡ ነበሩ። ክብሮም ን30 ደቓይቕ ኣብ ዝነበረት ናይ ዕረፍቲ ግዜ ካብቲ ኣዳራሽ ብቕልጡፍ ወጺኡ ክጠፍእ ቁሩብ ተሪፍዎ ነበረ። እቲ መምህር ድሕሪ ዕረፍቲ ኣብ ዝነበረ ናይ ካልኣይ ክፋል ትምህርቲ ግን ንናይ ክብሮም ህይወት ኩሉ ነገር ብዝቕይር ሓሳብ ጀመሮ። ኣብ ቅድሚት እቲ ኣዳራሽ ኣብ መድረኽ ሓሙሽተ ወናብር ብኽቢ ምስ ኣቐመጠ፣ ብድልየቱ ኣብ ማእከል ኮፍ ዝብል ሰብ እንተሎ ኢሉ ሓተተ። ሓንቲ መንእሰይ ጓል ፍቓደኛ ኮይና ወጺኣ ኣብ ማእከል ሓሙሽተ ወናብር ተቐመጠት። እቲ መምህር ከምዚ በለ፣ እዘን ሓሙሽተ መናብር መብዛሕትኡ ግዜኻ እትህቦም ሓሙሽተ ሰባት ይውክላ፣ ብጀካ ስድራ ቤትካ ማለተይ እዩ ኢሉ ክምስ ብምባል ሰሓቐ። ቅጽል ኣቢሉ፣ ምኽንያቱ ንዓኣቶም ኩሉ ግዜ ክትመርጾም፣ ምስኦም ግዜ ከተሕልፍ ኣይትኽእልን ኢኻ። እዘን ሓሙሽተ መናብር ግዜኻ ብፍቓድካ ንትህቦም ሰባት ጥራይ ማለት እዩ። ንኣዕሩኽትኻ፣ ንመሓዙትካ፣ ንመሳርሕትኻ፣ ንጎረቤትካ ወዘተ ክኾኑ ይኽእሉ እዮም። ናብ ነፍሲ ወከፍ ጥራሓ ዝነበረት ወንበር እናመልከተ፣ ሕጂ ኣብ ነፍሲ ወከፍ ወንበር ሓደ ሰብ ዳርጋ ኩሉ መዓልቲ ትርእይዎ ሰብ ተቐሚጡ ከም ዘሎ ሕሰቡ። ይርድኣኩም ኣሎ ዶ? ብምባል ድማ ሓተቶም። እታ ኣብ ማእከል ሓሙሽተ ወንበር ኮፍ ኢላ ዝነበረት ጓል ከም ዝተረድኣ ንምርግጋጽ ርእሳ ብምንቕናቕ እወ በለቶ። እስከ በሊ ንገርኒ፣ ካብዞም ሰባት እዚኣቶም እተድንቕዮ ነገር ዝገብር ኣሎ ዶ? ማለት ኣብ ህይወቱ ዝዓቢ፣ ዝመሃር፣ ዝሰርሕ ወይ ድማ ንዓኺ ዝበለጽኪ ንኽትኮኒ ዝድግፈኪ ኣሎ ዶ? በላ። እታ ጓል ቁሩብ ስቕ ኢላ ክትሓስብ ጸኒሓ፣ ምናልባት ሓደ፣ በለቶ። እቲ መምህር ርእሱ ብኣወንታ ብምንቕናቕ፣ ጂም ሮን ዝተባህለ ሓደ ካብቶም ዝዓበዩ መማህራን ውልቃዊ ዕቤት፣ ሓደ ግዜ ቀሊል ዝመስል ግን ከኣ ኣዝዩ ሓቂ ዝኾነ ነገር ተዛሪቡ ነይሩ። ንስኻ ናይቶም መብዛሕትኡ ግዜኻ ትህቦም ሓሙሽተ ሰባት ገምጋም ውጽኢት ኢኻ፣ ብምባል ስቕ እንክብል ንግዚኡ ኣብቲ ኣዳራሽ ጸጥታ ሰፈነ። እዚ ማለት ኣብ ዙርያኻ ዘለዉ ሰባት ሕማቓት እዮም፣ ንትፈትዎም ኩሎም ክትርሕቖም ኣለካ ማለት ዘይኮነስ፣ እቲ ኣብ ልዕሌኻ ዘለዎም ጽልዋ ብሓቀኝነትን ክትግምግም ኣለካ ማለት እዩ፣ ኢሉ እቲ መምህር ኣብ ዙርያ እተን ሓሙሽተ ወናብር ቀስ ኢሉ ተጓዓዘ። ካብቶም ኣብ ዙርያኻ ዘለዉ ሓሙሽተ ሰባት እቶም ኣርባዕተ ብዛዕባ ህይወት ዘንጸርጽሩ ግን ከኣ ዝኾነ ነገር ዘይቅይሩ እንተ ደኣ ኮይኖም፣ ምንጽርጻር ክትመሃር ኢኻ፣ ፈጺምካ እውን ኣይክትቅየርን። ኣርባዕተ ካብ ሓሙሽተ ኣዕሩኽትኻ ንትምኒት ዕላማን ሰባት ዘላግጹ እንተኾይኖም፣ ትምኒትካ ምሕባእ ክትመሃር ኢኻ። ኣርባዕተ ካብ ሓሙሽተ ኣዕሩኽትኻ ዕላማታት ዘይብሎም እንተኾይኖም፣ ዕላማታት ከም ዘለዉኻ ክትርስዕ ኢኻ። ተወሳኺ እውን፣ ዕላማ ዘለዎም ሰባት ምርኣይ ከም ድንቂ ነገር ክኾነካ እዩ። ግና ብኣንጻሩ፣ ኣብ ማእከል ዘንብቡ፣ ዝሰርሑ፣ ከበድቲ ሕቶታት ዝሓቱ፣ ንነብሶም ኣብ ዝለዓለ ደረጃ ዘቐምጡ ኣዕሩኽቲ እንተ ደኣ ተኸቢብካ፣ ክትዓቢ ኢኻ። ክትዓቢ ስለ ዝደለኻ ጥራይ ዘይኮነስ፣ እቲ ሃዋህዊኦም ነቲ ንቡር ኢልካ ትኣምነሉ ነገር ስለ ዝቕይሮ እዩ፣ ኢሉ እቲ መምህር ናብቲ ጻዕዳ ሰሌዳ ተመሊሱ፣ ሓሙሽተ ክብታት ኣብ ዙርያ ሓደ ክቢ ከቢቦም ዘርኢ ስእላዊ መግለጺ ሰኣለ። እዚ መለማመዲኻ ኢልና ንሕሰቦ። ሎሚ ምሸት ናብ ገዛኻ ምስ ከድካ፣ ኣስማት ናይቶም ብዘይካ ስድራ ቤትካን መብዛሕትኡ ግዜኻ ትህቦም ሓሙሽተ ሰባት ጸሓፍ። ድሕሪኡ ብዛዕባ ነፍሲ ወከፎም ብዘይ ስክፍታ እዞም ዝስዕቡ ሰለስተ ሕቶታት ክትምልሶም ፈትን። ቀዳማይ፣ እዚ ሰብ እዚ ኣብ ህይወቱ ይልወጥ ድዩ ዘሎ ወይ ከም ቀደሙ እዩ ዘሎ? ካልኣይ፣ ምስዚ ሰብ እዚ ግዜ ካብ ዘሕልፍ ሓይሊ ድዩ ዝስምዐኒ ወይስ ድኻም? ሳልሳይ፣ እዚ ሰብ እዚ ንዕላማታተይ የተባብዐኒ ድዩ ወይስ ዕሽሽ ይብሎምን የቃልሎምን እዩ? እዞም ሕቶታት ብልክዕ መልሶም። ብድሕሪኡ ኣብ ዙርያኻ ዘለዉ ሰባት ናይዞም ሰለስተ ሕቶታት ኣሉታዊ መልሲ ምስ ዝኾኑ ክትርሕቖም ኣለካ። ግን ኣብ ሓንቲ መዓልቲ ኣብ ዙርያኻ ንዝነበረ ሰብ ካብ ህይወትካ ክትርሕቖ ክውንነታዊ ኣይኮነን፣ ሕያውነት እውን ኣይኮነን። ግና ርሕቐትካ ምሕላው ክትጅምር ኣለካ። ኣብ ሓደ ሰሚናር ተሳተፍ፣ ኣብ ሓደ ጉጅለ ተጸንበር፣ ሓንቲ መጽሓፍ ኣንብብ እሞ ብዛዕባ ዘንበብካዮ መጽሓፍ እተዘራርቦ ሰብ ካልእ ሰብ ድለ፣ መሓዛ ድለ፣ ዓርኪ ድለ። ምኽንያቱ ኣብ ዙርያኹም ዝነበሩ ሰባት ብዝቐየርኩምላ ህሞት ንስኹም እውን ትቕየሩ ኢኹም በሎም። ክብሮም ኣብቲ ሰሚናር ኣብ ድሕሪት ኮፍ ኢሉ ይዕዘብ ነበረ። ድሕሪ ብዙሕ ዓመታት ድማ ንፈለማ እዋን ሓደ ሰብ ኣብ ውሽጡ ሓደ ዝረስዖ ነገር ከም ዘዘኻኸሮ ኮይኑ ተሰምዖ። ብዛዕባ እቶም ኣብቲ እንዳ ሻሂ ዝነበሩ ሓሙሽተ መሓዙቱ ሓሰበ። ጽቡቓት፣ እሙናት ሰባት፣ ግን ሓወላ ጥራይ ዝጽበዩ ዘይልወጡ ሰባት እዮም። እዚ ድማ ተረድኦ። ካብኣቶም ዝተፈልየ ምዃን ማለት ንዓኣቶም ምጽላእ ማለት ኣይኮነን። ክብሮም ካብቲ ኣዳራሽ ክወጽእ ከሎ እቲ ቀደም ዝነበሮ ናይ ትህኪት ስምዒት ጠፊኡ። ኣብ ክንድኡ ብናይ ሓላፍነት ስምዒት ተተኪኡ ነበረ። ነቶም ኣዕሩኽቱ ኣይጠንጠኖምን። ኣብ ሓቀኛ ህይወት ከምኡ ኣይሰርሕን እዩ። ንሱ እውን ነዚ ይርድኦ ነበረ። ናብቲ እንዳ ሻሂ ክኸድ ከሎ ድማ ነቶም ኣዕሩኽቱ ብጽልኢ ዘይኮነስ ብዓይኒ ርህራሄ ይርእዮም ነበረ። ኣብ ህይወቱ ካብ ምስ ኣዕሩኽቱ ምርኻብ ወጻኢ ካልእ ዝዓበየ ነገር ክገብር ተበገሰ። ንሱ ድማ ግዜኡ ብዝተፈላለየ መገዲ ክመቓቕሎ ጀመረ። እቲ ቀዳማይ ወርሒ ንክብሮም ቀሊል ኣይነበረን፣ ዘይምቹእ እዩ ነይሩ። ነቲ ኩሉ ግዜ ተገዳስነት ዝነበሮ ግን ክከታተሎ ዘይከኣለ ዝነበረ ናይ ውልቃዊ ዕብየት ትምህርቲ ኣብ ቀዳማ ሰንበት ካብ ክፍሊት ነጻ ዝኾነ ሰሚናር ክሳተፍ ጀመረ። ኣብኡ ብዝተፈላለየ ኣርእስቲ ዝዛረቡ መናእሰያት ረኸበ። ብዛዕባ ፕሮጀክትታት፣ ክእለታት፣ ተኽእሎታት፣ ቢዝነስ ይዛረቡ ነበሩ። ኣብ መጀመርታ ከም ናታቶም ፍልጠት ስለ ዘይነበሮ፣ ከም ናታቶም ርእሰ ተኣማንነት ከንጸባርቕ ስለ ዘይከኣለ ከም ጋሻ ኮይኑ ተሰምዖ። ንሳቶም ግን ኣይፈረድዎን፣ ኣየግለልዎን፣ እኳ ደኣስ ብጽቡቕ ተቐበልዎ። ኣብዚ እዋን እዚ እቶም ገዳይም ኣዕሩኽቱ ምስኣቶም ዝራኸብሉ ግዜ ይቕንስ ከም ዘሎ ኣስተብሃሉ። ሓደ ምሸት ናብቲ እንዳ ሻሂ እንክመጽእ፣ "ኣበይ ደኣ ጠፊእኻ?" ኢሉ ሓተቶ ሓደ ዓርኩ። "ዝኾነ ንእሽተይ ትምህርቲ ጀሚረ ኣለኹ፣ ትፈልጥ ኢኻ፣ ድልየት ከም ዝነበረኒ" በሎ ብቕንዕና። እቲ ካልኣይ እናሰሓቐ፣ "እንታይ ትምህርቲ? እንታይ ደኣ ሰራሕተኛ መንግስቲ ክትከውን ድዩ?" ኢሉ ምስ ኣላገጸሉ፣ ምስኣቶም ኮፍ ንኽብል ዓደምዎ። ክብሮም ረጊጽዎም ክሓልፍ ስክፍታ ስለ ዝሓዞ፣ በታ ምሸት እቲኣ ምስኦም ኣምሰየ። ግና እቲ ኣብቲ ጣውላ ዝለዓል ዕላላት ኣገዳሲ ዘይኮነ ኮይኑ ተሰምዖ። ቀደም ይስሕቐሉ፣ ይዛነየሉ ከም ዘይነበረ፣ ሕጂ ልክዕ ጸበባዊ ማልያ ከም ዝተኸደነ ኮይኑ ተሰምዖ። ነቶም ኣዕሩኽቱ ጌና ናብቲ እንዳ ሻሂ እናኸደ ይረኽቦም ነበረ። ግና ኩሉ ግዜ ምሸት ዘይኮነስ ኣብ ሰሙን ሓደ ወይ ክልተ ግዜ ጥራይ። ብጀካ እቶም ሓሙሽተ ኣዕሩኽቱ ካልኦት ሓደሽቲ ሰባት ኣብ ህይወቱ ይውስኽ ነበረ። ግና ኣብቶም ሓደሽቲ ኣዕሩኽቱ ዝነበረ ዕላል ካብቲ ናይ ቀደም ኣዕሩኽቱ ዝተፈልየ ነበረ። ብዛዕባ ዝሃንጽዎ ዘለዉ ነገራት ይዛረቡ፣ ፍልጠት ይከፋፈሉ፣ ንሓድሕዶም ይደጋገፉ፣ የተባብዑ ነበሩ። "ሎሚ ምሸት ናብ ክለብ ንወጽእ ዲና?" ኣብ ክንዲ ምባል፣ "ናይ ቀጻሊ ዕላማኻ እንታይ እዩ?" ይበሃሃሉ ነበሩ። ሓደ ምሸት ካብቶም ሓሙሽተ ኣዕሩኽቱ ሓደ፣ "ትርሕቐና ኣለኻ ማለት ድዩ?" ኢሉ ብቑጥዐ ዘይኮነስ ምስ ሓዘን ብዝቀራረብ ስምዒት ሓተቶ። ክብሮም ብቕንዕና፣ "ይርሕቐኩም ኣይኮንኩን ዘለኹ። ክገብሮ ስለ ዝነበረኒ ነቲ ምሳኹም ዝገብሮ ዝነበርኩ ነገር ጥራይ እየ ቀይረዮ" ኢሉ መለሰሉ። ዓወት ዝን ኢሉ ጸኒሑ፣ "ምናልባት ኣነ እውን ክቕየር ዘድልየኒ ይመስለኒ ኣሎ" በሎ። ክብሮም ኢዱ ኣብ መንኮብ ዓወት እናዕረፈ፣ "ልክዕ ኣለኻ። እቲ ቀዳማይ ስጉምቲ ኣብ ሓደ ሓድሽ ቦታ ምርኣይ ጥራይ እዩ። እንተደሊኻ ኣብቲ ዝመጽእ ዘሎ ሰሚናር ምሳይ ከማልአካ እኽእል እየ" በሎ። በዚ ድማ ምስ ዓወት ተሰማምዑ። ኩሎም ናይ ክብሮም ናይ ቀደም ኣዕሩኽቱ ዝነበሩ ንለውጡ ኣይደገፍዎን ኣይሰዓብዎን። ሰለስተ ኣዕሩኽቱ ነቲ ዝለመድዎ ምቸት ናይቲ ተመሳሳሊ ህይወት መሪጾም ረሓቑ። ግና ሓደ ዓርኩ ምስ ዓወት ወሲኹ ምስ ክብሮም ኣብ ህይወቶም ምቕያር ክነጥፉ ጀመሩ። ድሕሪ 3 ዓመት ግዜ ነቲ ዘይተርፍ ለውጢ ሒዙ መጸ። እቲ ኣብቲ እንዳ ሻሂ ዝነበረ ህይወት ዕርክነት ከምቲ ዝነበሮ ኣይቀጸለን። ሰለስተ ካብቶም ኣዕሩኽቱ ንክብሮም፣ "ኣብዚ ዓዲ ወላ ሓንቲ ለውጢ የለን፣ ብዙሕ ተስፋ የለን" ኢሎም ተስፋ ብምቑራጽ ናብ ኣውሮጳን ኣሜሪካን ተሰደዱ። ግን እቲ ዝተጸበይዎ ገነት ኣይጸንሖምን። ናብ ክብሮም ብቴሌፎን ደዊሎም ከዘራርብዎ ከለዉ፣ ኣብዚ ቀዳማይ ዓለም እውን እቲ ናይ ስደተኛ ናብራ ተመሳሳሊ እዩ። እቲ ጸገም ኣብቲ ዓዲ ዘይኮነስ ኣብ ውሽጥናን ኣብቲ ነሕልፎ ግዜን እዩ ነይሩ። ንስኻ ልክዕ ነይርካ" እናበሉ ብናፍቖትን ጣዕሳን ክገልጹሉ ጀመሩ። ክብሮም ኣብ ማእከል ኣዲስ ኣበባ ናይ ገዛእ ርእሱ እንዳ ቀምቃሚ ከፊቱ ህይወት ቀጸለ። ኣቶ በራኺ እቲ ናይ ቀደም ሓላፊኡ ደላይ ጽቡቕን ጌና ዓርኩን ኣማኻሪኡን ኮይኑ ቀጺሉ ነበረ። በብግዚኡ እናተራኸቡ ሻሂ እናሰተዩ ብዛዕባ ዝገብርዎም ናይ መጻኢ ዕላማት ክዘራረቡ ቀጸሉ። ተፈጸመ። ወሎዶይ፣ ዛንታ ክብሮም ብዛዕባ ሰባት ንድሕሪት ገዲፍካ ምኻድ ኣይኮነን። ብዛዕባ ኣበይ ገጽካ ትኸይድ ከም ዘለኻን መን ምሳኻ ይጓዓዝ ከም ዘሎን ኣስተውዒልካ ምምራጽ እዩ። ጅምሮን እዚ ሕማቕ ንምዃን ኢሉ ኣይኮነን ተዛሪብዎ። እቶም ኣብ ዙርያኻ ዘለዉ ሰባት ካብ ዝኾነ መጽሓፍ፣ ዝኾነ ኮርስ ወይ ዝኾነ መተባብዒ ቪድዮ ንላዕሊ ይቐርጹኻ እዮም። ብድልየትካ ዘይኮነስ፣ ደቂ ሰባት ነቲ ኣብ ከባቢኦም ዘሎ ሃዋህው ስለ ዝስሕብዎ ወይ በቲ ሃዋህው ስለ ዝጽለዉ እዮም። ንሕና ከም ሰባት እውን ናይቶም ኣብ ዙርያና ዘለዉ ሓሙሽተ ሰባት ልምድታት፣ ቋንቋ፣ እምነትን ኣረኣእያን ንጽሎ ኢና። ናትካ ዙርያ ብንኣሽቱ ሓሳባት ዝተኸበት እንተኾይና፣ ንስኻ እውን ኣብ ንኣሽቱ ሓሳባት ዝተኸበብካ ክትከውን ኢኻ። ስለዚ ብዛዕባ ነፍሲ ወከፎም ኣብ ዙርያኻ ዘለዉ ሰባት ሰለስተ ሕቶታት ንነብስኻ ሕተታ። ቀዳማይ፣ እዚ ሰብ እዚ ይልወጥ ድዩ ዘሎ ወይስ ከም ቀደሙ ኣሎ? ካልኣይ፣ ምስኣቶም ግዜ ካብ ዘሕልፍ ሓይሊ ድዩ ዝስምዐኒ ወይስ ድኻም? ሳልሳይ፣ እዚ ሰብ እዚ ንዕላማታተይ የተባብዐኒ ድዩ ወይስ ብስቕታ ዕሽሽ ይብሎም? እዞም ሕቶታት ብልክዕ መልሶም። ብድሕሪኡ ኣብ ዙርያኻ ዘለዉ ሰባት ናይዞም ሰለስተ ሕቶታት ኣሉታዊ መልሲ ምስ ዝኾኑ ክትርሕቖም ኣለካ። ግና ኣብ ሓንቲ መዓልቲ ኣብ ዙርያኻ ንዝነበረ ሰብ ካብ ህይወትካ ከተርሕቖ ክውንነታዊ ኣይኮነን፣ ሕያውነት እውን ኣይኮነን። ግን ሓንቲ ሓዳስ ልምዲ ክትውስኽ የድልየካ እዩ። ናብ ሓደ ሰሚናር ኪድ፣ ኣብ ሓደ ሓድሽ ከባቢ ተጸንበር። ነቲ ንስኻ ክትገብሮ ትደሊ ነገር ዝገብር ሓደ ሰብ ድለ። ዓርክኻ ግበሮ፣ መሓዛኻ ግበሮ፣ ኣብ ጥቕኡ ድማ ግዜኻ ኣሕልፍ። እዚ ዛንታ ኣብ ዙርያኻ ዘለዉ ኣዕሩኽትኻ ርኢኻ ከም እትሓስብ ዝገበረካ እንተኾይኑ፣ ነዚ ዛንታ ክሪኦ ኣለዎ ንትብሎ ሰብ ሸር ግበረሉ። ኣብ ህይወትካ ዝበለጽካ ክትከውን ዝደፋፍአካ ሓደ ሰብ መን እዩ ድማ ኣብ ቦታ ኮመንት ጸሓፈለይ። ክሳብ ኣብ ቀጻሊ ብኻልእ ዛንታ ንራኸብ፣ መጻኢኻ ሕጂ ኣብ ዙርያኻ ብዘለዉ ኣዕሩኽትኻ ስለ ዝውሰን፣ ኣብ ዙርያኻ ኮፍ ዝብል ዘሎ ሰብ ብጥበብ ምረጽ። ወሎዶይ፣ ሓንቲ ነገር ግን ክትርስዕ የብልካን። ንስኻ ኣብ ዝሃለኻ ሃሉ መጻኢኻ ናይ ምቕያር ሓይሊ ኣለካ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ።